ሰላም ሰላም ሰላም፣ ግርም መርሓባ። ከመይ ትውዕሉ? ከመይ ኣለኹም? ታድሓን ዘለኹም እየ። ኦልራይት፣ ከምቲ ልሙድ ካብ ሓበሻ ኤዱኬሽን መፂኩም ኣሎ ኣሕዋት። ናይ ሎማዓንቲ ኣቐዲምና እኳ ክንብሎ ቀኒና ኢና። ፍራይደይ ፍራይደይ ክንብል ቀኒና። እንታይ እያ እታ ፍራይደይ መፂና ኣለና። ሶ ከም ትሪእዎ ዘለኹም ስታክ ማርኬትና እዚ ክልተ መዓልቲ ፅቡቕ ነይሩ፣ ትማልን ቅድሚ ሎማዓንቲ ሬድ ኮይኑ። Just don't worry, don't worry. ዋይ ንዝብል ንፅቡቕ ነገር እዩ። Don't worry. ኦኬ፣ ሶ እዚ ኢና ክንገልፅ። ንእሽተይ ቪድዮ ሕፅር ክትብል እያ። ካልእ እቶም ኩሉ ሻዕ ትከታተሉና ናይ ዌልካም ኮርፕስ ትማሊ ቀዳማይ እግሪ ኣትዮም ኣለዉ። እንቋዕ ሓጎሰኩም ነቶም ዝኣተኹም ሰባት። ሶ ብኡ ስፍሕ ዝበለ እቲ ማፃፃኣ ገለመለ ክህልወና እዩ። ደሓን ክነዳልዎ ኢና፣ ሓደ ቪድዮ ክህልወና እዩ። ሶ ብምቕፃል ናብቲ እንታይ ስታክ ማርኬትና ሎማዓንቲ ኦቨርኦል ዳርጋ 100% ወይ ከዓ 100 ካብ 100 እንተበልና ድሕሪ 12 መዓልቲ ፈደራል ንማርኬትና ከድሕኑ ክመፁ ምዃኖም very sure። ናይ ሎማዓንቲ ሪፖርት ፅቡቅ ገይሩ ሹር ገይሩና ኣሎ ማለት እዩ። So yeah, let's get it. እቲ ዩጅዋል ሸር ክገብረኩም ኣሕዋት እንታይ እዩ እቲ ኣነ ሸር ዝገብሮ ኩሉ ሻዕ ክትመሃርዎ ኣለኩም። ፅባሕ ንጎ ባዕልኩም እንዳተመራመርኩም እንዳንበብኩም። ሶ ካላንደር ኢና መጀመርያ ክንከይድ ኣሕዋት፣ ኣብቲ ካላንደር ሪፖርት ማለት እዩ። Yeah, here you go. So let me make sure ኣብዚኣ በዚኣ ከለኹ ድየ ኣለኹ እንዳ ቴሌፎን። Alright, calendar. Perfect. I am. So ሎማዓንቲ ሰፕተምበር 6 እንታይ እዩ ሎማዓንቲ ከመይ ገይሩ ስታክ ማርኬትና ሬድ ኮይኑ ንዝብል ሕቶ እዚኣ ቁፅሪ ሓደ ንህለኩም። ኣብ ወርሒ 8 ሕዝዋ፣ ኣብ ወርሒ 8 ብዝሒ ሰራሕተኛታት ክቁፀሩ ተሓሲቡ ነበረ። እዚ ጋቨርመንታል እዩ ኣሕዋት። እዚ ናይ ADP ከዓ ፕራይቬት እዩ። So mostly እዚ ጋቨርመንታል ኢና ንኸይድ ማለት እዩ። ኣብ ወርሒ 8 ናብ ስራሕ ዓለም ክፅምበሩ እዮም ተባሂሎም ዝነበሩ ናብ ስራሕ USA፣ ሶሪ፣ ከባቢ 100፣ ኣክቹዋሊ 161 ዘላ 165 ሽሕ እዩ ነይሩ። እዚኣ 165 ሽሕ፣ ኣብ ካልእ ሪፖርት 165 ሽሕ እያ። 165 ሽሕ ሲ ኣብ ወርሒ 8 ሰባት ክቁፀሩ እዮም ናብ ማርኬትና ተፀቢዎ ነይሩ ኢኮኖሚስት። ኮይኑ ግን 142 ሽሕ ጥራይ ተቆፂሮም። Bad news. ኦኬ፣ እዚ ንቁጠባና ኣዝዩ ሕማቕ ኒውስ። That's why stock market is down። መጀመርያ ሓደ እዚ ንፌደራል ግን በቃ እንታይ ገብሮም ኣሎ ሕጂ? ፌድስ ፋንድ ሬት እቲ ገይሮሞ ዘለዉ ወለድ ሃይ ገይሮሞ ዘለዉ ብዝተኻለ መጠን ብቁልጡፍ ካት ክገብሩ ናህሪ ወሲኹሉ። ኣኮርዲንግ CME ፌድ ክንሪኦ ኢና 0.25 ዘሎ። ኦቨርኦል ግን very sure 50%፣ 0.5 ክቆርፁ እዮም። ማርኬት እንታይ ኮይኑ ኣሎ? ባቃ በሉ፣ ስራሕ ዝበሃል ኣይቁፀርን ዘሎ ሰብ፣ ስራሕ ብዙሕ ሰብ ካብ ስራሕ ይወፅእ ኣሎ። ስለዚ what you can do፣ ማርኬት እቶም ናይ ቀደም ማለት ጥሮታ ዝወፁ ፈደራላት ካልእ ካልእ ዝዛረብዎ ኢንተርቪው ዝገብርዎ ዘለዉ ደንጊኹም ኢኹም፣ ሬት ካት ግበሩ ቀልጢፍኩም። ስለዚ ብምሉኡ ዳርጋ ኣብ መወዳእታ እዚ ዓመት እዚ ካብ 5.5 ናን ኣቨሬጅ ናብ 4% ሬት ካት ክንርኢ ንኽእል ኢና። ክወርድ ይኽእል እዩ። ኦልሞስት ሰለስተ ግዜ ካት ክገብሩ ይኽእሉ እዮም ኣብዚ ዓመት እዚ፣ 0.5፣ 0.5፣ 0.5 ማለት እዩ። ሶ ናይ ዝሓለፈ ረኣይዋ፣ እዚኣ ናይ ወርሒ 8 እያ፣ ኣጎስት እያ። እዛ ናምበር እዚኣ ገና ሪቫይዝ ክትከውን እያ። ረኣይዎ፣ ናይ ወርሒ 7 ሪቫይዝ ኮይኑ እንታይ ትብል ነይራ? ንማርኬትና ዘውደቐቶ መዓልቲ ዝክርኦ 114 ነይራ። ገና ሪቫይዝ ኮይና ናብ 89 ሽሕ ወሪዳ። Bad. So simple answer, why stock market ሎማዓንቲ ወሪዱ? Because of this report. ሰባት ጠቕላላ ኣይቁፀሩን ዘለዉ። ማርኬት ዳታ ከም ብዕሊ ከም ኖርማል ኣቨሬጅ ሰባት ስራሕ ዝበሃል የለን፣ ጠጠው ኢሉ ቁጠባና ይወድቕ ኣሎ። ስለዚ ካልእ እዚ ስለ ዝገብሩ ዘለዉ፣ እዚ ስለ ዘጋጥም ዘሎ ፈደራላት፣ ፈደራል ከ እንታይ ክገብሩ እዮም? ሕዝዋ እዚኣ ነጥቢ እዚኣ፣ ሬት ስለ ዝቆርፁ ካብተን ኩለን ዓበይቲ ናይ ቴክ ካምፓኒ እንታይ ኮይነን ኣለዋ? ሬድ ኣለዋ። ምክንያቱ ናብተን ኣግረሲቭ ኢንቨስተርስ ናብኡ ሙቭ ይገብሩ ኣለዉ፣ ናብተን ንኣሽቱ ካምፓኒታት። ሶ ወለድ ተፃረርቲ ናይ ወለድ ዝኾና ወይ ከዓ ኣንቲ ናይ ወለድ ዝኾና ካምፓኒታት ኢንቨስት ይገብሩ ኣለዉ። What does that mean? ደስ በለ። ኦኬ፣ ፈደራል ኦልሬዲ መስከረም 18 ሬት ክቆርፁ እንድሕር ኮይኖም፣ ብሰንኪ ፈደራል ወለድ ምውሳኾም ኣብ ዝሓለፈ ዝኾነ ባንኪ ድዩ ዝኾነ ቢዝነስ ድዩ ትሳቐ ዝነበረት፣ ሕጂ ስታክ ማርኬት ናታ ወይ ከዓ ሸር ናታ ላዕሊ ክኸይድ እዩ። ሕጂ እቶም ገንዘብ ዘለዎም ኢንቨስት ናብኡ ከዓ ሙቭ ይገብሩ ኣለዉ። ቢካዝ ኦፍ ክልተ ሪዝን ስታክ ማርኬትና ሬድ ኮይኑ ዓርቢኡ ብዙሕ ሴል ኣጋጢሙ ማለት እዩ። Alright, so this trick ኣሕዋት እዚኣ ራእይዋ። ኣንኤምፕሎይመንት ኣን ኣቨሬጅ ዝሓለፈ ወርሒ ከባቢ 4.3 ነይሩ፣ ሕጂ 4.2። ደስ በለ ወሪ እንታይ ኢኻ ትዛረብ ዘለኻ? 4.3 ብዙሓት ኣይቁፀሩን እንዳበልና ሲ እንደገና ኣንኤምፕሎይመንት ከዓ ስለምንታይ ጎዲሉ ዝብል ሕቶ፣ there is some ኣብ ሞረስ ካብቲ ሌበር ፎርስ ሪሙቭ ገይሮም ኣለዉ። ደስ ዳታ ቁሩብ ሰርች ዘድልያ ነገር እያ። ንሳ ንግዜኡ ክንገድፋ ኢና፣ ኣይንገልፃና ማለት እዩ። ሶ ኮይኑ ግን ኣን ኣቨሬጅ ንሕና ብሰንኪ ኢምፕሎይመንት ሪፖርት፣ ብሰንኪ ጆብ ሪፖርት ማርኬትና ዳውን ኮይኑ ኣሎ። ካልእ ራእይዋ፣ ሉክ ዲስ። ወል ሓደ ሰራሕተኛ ደሞዙ ከዓ ወሲኹ ዶ ንዝብል ሕቶ፣ ያ ማርኬትና 0.3% ወሰኽ ክገብር እዩ ሓደ ሰብ ይብል ነይሩ፣ ግን 0.4 ወሰኽ ገይሩ። ኣብ ዓመት ሓደ ሰብ ኣን ኣቨሬጅ 3.8 ደሞዝ ወሲኹ ብለና ኣሎ። This is good ማለት እንታይ ኢና ዘለና ሕጂ? ኦኬ፣ ካብ ስራሕ ኣይቆፀሩን ዘለዉ፣ እቶም ኣብ ስራሕ ዘለዉ ግን ደሞዞም ዳርጋ ፅቡቅ ውስኽ ኣሎ ናብ 4%። ስለምንታይ ከባቢ 4%፣ 5% ደሞዞም ውስኽ? ምክንያቱ ኢንፍሌሽን ዝቕባበ ማዕረ ንምግባር እዚ ቴክኒክ ኢኮኖሚ ከምኡ ክሳብ ዝኾነ ናይ ግድን ኢኻ ትውስኸሎም። So this report ፔይን ገይራቶ፣ እዚኣ ግን ንፌደራል ኣጓያቶም። Let me get CME Fed ኣሕዋት። CME Fed ሕጂ እንታይ፣ ድሕሪ 11 መዓልቲ መፂኦም፣ ድሕሪ 11 መዓልቲ መፂኦም። Okay, look this፣ 73% ናይ ግድን 0.25 ክቆርፅ እዮም። ዋይ 50% ዘይትኸውን እዚኣ ንዝብል ሕቶ እንታይ ኮይኑ ኣሎ መሲልኩም? ኣን ኣቨሬጅ እንድሕር ርኢኹማ ፕሮባቢሊቲ ክንከይድና። Let me go this probability። ኣን ኣቨሬጅ ኣብዚ ዓመት እዚኣ ሲ ክንደይ ክቆርፅ እዮም ትሪኦ ኣለኹም ዶ? ኦልሞስት ክሳብ ዲሰምበር፣ ልክ ዲስ፣ ክሳብ እዛ ኣርኣይዋ ሰለስተ ግዜ ካት ኣሎ ማለት እዩ። One, two, three። So ኣን ኣቨሬጅ ናብ 4% ይኸውን ክንወርድና። ንዓመታ ዳርጋ እዚ እዋን መስከረም ንዓመታ ሲ ወለድና ኣብ 3% ክህሉ እዩ። ሉክ ዲስ። ኖ ሶሪ፣ እንታይ ያ ኣን ኣቨሬጅ ካብ 2.7 ክሳብ 3% ዳርጋ ዓመት ሙሉእ። ሕጂ ሬት እንዳቆረፁ ኮይዶም ንዓመታ እዚ እዋን ፌድስ ፋንድ ሬት ኦልሞስት 3% ክኸውን እዩ። ስለዚ በቲ ኮይኑ በቲ መስከረም ድሕሪ 11 መዓልቲ ኣብ ካልእ ማርኬት ማለት ማርኬትና ካልእ ሰርች ዝገበርክዎ ገለገለ ኦቨርኦል 0.5 እዮም ክቆርፁ። ሶ 100% ሬት ካት ክጅምሩ እዮም። ሬት ካት ምጅማር ማለት ካ ላይክ ኣንፃርቲ ዝገብርዎ ክሳብ ዝነበረ፣ my friend, not personal finance, it's time to up ብሮከጅ ኣካውንት ምኽፋት በቃ ናይ ግድን። ቀይሕ እንዲ ኮይኑ ኢንቨስት ገበርናዮ ሬድ ኮይኑ ደስ በለ፣ it's just market, don't worry about it, it's gonna be up and up። እንታይ ትገዝእ ኣበይ ኢንቨስት ትገብር ግን ክትፈልጥ ክእል ኣለካ፣ not personal finance። ኦኬ፣ ስለዚ ካብ ሕጂ እንታይ ኢና ክንፅበ? መስከረም 18 እንታይ ከምፁልና እዮም ዝብል ኢና ክንፅበ። ኦላ መስከረም 11 ኣሎ እኮ ናይ CPI ዳታ ሪፖርት ናይ ኢንፍሌሽን ደስ በለ፣ ኖ ሞር። በቃ ብዛዕባ ኢንፍሌሽን ብዛዕባ ዝቕባበ ዝበሃል ሽግር የብልናን ሕጂ። ሕጂ ከመይ ገይሮም ወለድ ይቆርፁ? ብ50 ዶ ብ25? ኦኬ፣ ማርኬት ዝብል ዘሎ ኣኮርዲንግ CME ፌድ 25 ይብል ኣሎ። ካልእ ኩሎም ቶም ፌድስ ጥሮታ ዝወፁ ፌድ 0.5 ቆርፅ ኣሎ። ካልእ ሶርስና 0.5 ቆርፅ ኣሎ። Let's see what happen ድሕሪ 11 መዓልቲ። Very much this is why stock market is paying. All right, rate update, it's gonna happen. Look this ኣሕዋት፣ ኣብ ውሽጢ ተራእዩ ዘይፈልጥ ኣብዚ ውሽጢ 12 ወርሒ ሎማዓንቲ ዝተሓተት ረኺብና 6.27። My goodness, still እዚኣ እውን ክትወርድ እያ። Wow, this is a big big relief ኣሕዋት። 6.27 ገና ኦረዲ ማርኬትና እንታይ ገይርዎ ኣሎ? ብውሕዱ 0.25 ክቆርፁ እዮም ኢሎም ማርኬትና ተፀቢዎ ኣሎ፣ ኣንቢብዎ ኣሎ። That's why ወለድና ንህለኩም። End of the year maybe ወለድና ናብ 5.5 ክወርድ ይኽእል እዩ። መወዳእታ እዚ ዓመት ድሕሪ 3 ወርሒ ኢና ዘለና፣ 5.5፣ 5.25 ገፅና ክንወርድ ንኽእል ኢና። So this is good news, very good news. ርኢናዮ ዘይንፈልጥ ንርኢ ኣለና ኣብ ወለድና። Okay, what, like, tell me about it. What is, okay, treasury bonds. That's why treasury bond is down. Let me say this ቅድሚ ናብ treasury bond ምዃን፣ S&P 1% fail ገይሩ ኣሎ ሎማዓንቲ because tech selling and a weak, like, weak ዝኾነ job reported. That's what we said. እዚኣ ገለፅና ኢና። እተን ኩለን ማርኬት ካፕ ዘለዋ ብጣዕሚ ሸጣ ኣለዋ። So like this, read this mega cap፣ እተን ዓበይቲ ማርኬት ካፕ ዘለወን ቴክ፣ ኩሎም ኢንቨስተር ዳምፕ ይገብርዎ ኣለዉ ናብቲ ሪስክ ኣሰት። They are moving their money because ወለድ ስለ ዝቁረፅ ንሰን፣ let's say Bank of America, KeyBank, Wells Fargo ገለመለ ምሽ ኣለዋ። ንኣብነት ናይ ባንክታት ተናእሽቱ በተን ሬት ሰንሲቲቭ ዝኾና ካምፓኒታት ሕጂ እንታይ ክገብራ እየን? ወለድ ምቁራፅ ስለ ዝጅምሩ ዘለዎ already ድሕሪ 11 መዓልቲ፣ boom, they're gonna bust up ማለት እዩ። ዓሰብ ኣብኡ ከለኹ ኢንቪድያ ዳውን ኮይና ዘላ because ናይ ሰሚኮንዳክተር ወይ ከዓ ናይቲ in general እቲ AI growth low ስለ ዝኾነ እዩ። Very much ብዙሕ ወሪ ትኾኑ ኣሕዋት፣ እቶም ኢንቪድያ ስታክ ጌርኩም ዘለኹም እንተተኻኢሉ opportunity to add more shares, not personal finance. This is good to me ማለት እዩ። All right, so okay, this is, yeah, treasury bonds. Let's see treasury bonds, how it looks like. እቲ ቦንድስ እንድሕር ከድና ኣብዚ ክሊክ ንገብራ። Look, this 10-year treasury bonds, that's, my goodness, 3.7, 3.7 ጠቕላላ ኣብዚ ዶ በፂሓ ነይራ 3.7? No, the whole in 12 years, sorry, in 12 months ሎማዓንቲ ዝተሓተት። ያ፣ ዋጋ ቦንድ 101 ቅርሺ። This is good. My goodness. Give me that. So this guy is blowing in here. It's all right. So treasury bonds ኣሕዋት፣ እዚ ንሪኦ ዘለና 3.7% ኮይኑ ኣሎ። እዚ ዳውን ድሕር ኮይኑ that's why rate ና ናህና ከዓ ዳውን ይኸውን ማለት 6.27። So we want, by the way, ዓንተ ክንደይ ነይራ እዚኣ? 3.66 ነይራ። So little up. So this is our report today ሎማዓንቲ ኣሕዋት። This is the most important ኣገዳሲ። Make sure we have rate cut is ready. That's all. በቃ ንሕና ዘድልየና እንታይ እዩ? እቲ ንሪኦ ዘለና rate cut is gonna be done on September 18 ማለት እዩ። ምናልባት ካልእ ካይረስዕ፣ ወለድ is here and then economy in general is yes. Or let's get CNE, CNBC. Yeah, everything is blows red because they are not happy because, yeah, tech sell and job report. Yeah, closing ሎማዓንቲ ዓርቢ ኢኻ እዩ ጀዋሊ፣ ዓርቢ ኩሉ ሻዕ ሴል እዩ ዘሎ ማለት እዩ። All right, guys, it is time to what? To open that, can I say that? Oh, Tesla was ክንደይ ነይራ ዓንተቦ ተስላ መስልኩም? 34 መፂሓ ነይራ፣ 234። It just down to 213 ማለት እዩ። Nah, it's gonna come back. It's not a big deal. Yeah, it was right in here. Look this. Yeah, 233 ሰዓት 9:30። ሕጂ ግን በቃ after report ግን ኩሉ ዳውን ኮይኑ። So, oh, I'm sorry. All right. Thank you, thank you, thank you, thank you. So let's move forward. Again, እንኳዕ ሓጎሰኩም ነቶም ሓደሽቲ ብወልካም ኮርብ መፂኹም ዘለኹም። So happy to see you guys. ቀዳማይ እግሪ መፂኦም ኣለዉ። I think so ንዕለት 2 ወርሒ 10፣ እንደገና ዕለት 18 ድዮም ወርሒ 9 እውን ካልእ ካልእ ተፀውዑ ኣለዉ። Mostly ካብ ኢትዮጵያ እዩ እቲ ቀንዲ ፍላይት ዝመፅእ ዘሎ። ተዘይተጋግየ ከባቢ on average ክንደይ ይኾኑ? ከባቢ 20 ድዮም ዋላ ገለ እዮም፣ ክንደይ ይኾኑ እዮም? I don't know ኣትዮም ዘለዉ፣ ግን mostly single እዮም። እቶም ስድራ ዘለዎም ብሕጂ ክመፁ እዮም። Congra, congra, and then that's all. Yeah, that's all, that's all, that's all for now. So see you ምስ ሪፖርት እንድሕር ኮይኑ ሰኒ ኢና ክንራኸብ። ሰኒ እንታይ ኣለና? By the way, calendar next week, what we have? What we have Monday? The wholesaler inventory, nothing, nothing, nothing. Okay. በቃ ዕለት 11፣ መስከረም 11 ጥራሕ እዩ ዘለና CPI report. Let me show you this. ማለት it's not a big deal። ናህና no more ሕጂ ብዛዕባ CPI ሪፖርት እንታይ መስል ገለመለስ it's not worry ዝገብረና ኣይኮነን። By the way ማለት already we controlled። ነለኩም መስከረም 11 ረቡዕ ኣለና ናይ CPI፣ consumer price index ናቱ ክህልወና እዩ። ሽዑ initial job claims ኣለና። PPI ከዓ፣ yeah፣ PPI ከዓ ሓሙስ ኣለና። እዚ number እዚ ምናልባት unusual ገለ እንድሕር መፂኡ ዘይፈለጥናዮ ምናልባት ካልእ ክፍጠር ይኽእል እዩ። ክንኡ ግን the most important ናብ ሰፕተምበር 18 ኢና ክንከይድ። That is the most important። ካብኣ እንታይ ትመርሓና ንክንሪኦ ኢና። ግን ኣይንረስዕ፣ ኩሉ ሻዕ ኣይንዘግዕ፣ personal finance ኣይኮነን። So things are changing ማለት እዩ ኣሕዋት። እንታይ ትገርኡ እንታይ ትገብሩ ግን you should know that። Alright, have a good day. Bye bye. Oh, እታ ናይ ትማሊ stock። Yeah, let me see that. You're right, you're right. Let me see that. I think so. OC, okay, let me write this. OCGN stock. Yeah, you're right. I forget that. ትማሊ busy ነይረ ኣይበልኩልካን። Yeah, let's get it. Let's get it. Let's get Well, I don't know. Say, yeah, it's Nasdaq. Okay. So, well, it's kind of like today, yeah, ቅርሽን 17 ሳንቲምን high በፂሓ ነይራ። መዓስ open? Okay. Open ቅርሽን 19 ሳንቲም market ከፊታ ነይራ። Then ሕጂ ግን it's very off down። ቅርሽን 16 ኣላ። Let's see one month እንታይ ይመስል ናታ። Still is minus 11, my friend. Negative 11 እያ ዘላ እዚኣ ዝሪኣ ዘለኹ። How about 6 months? Oh yeah, 6 months was 32.46. That's a big jump. Year to date. 1 year. 1 year is 168። That's a great one. Is it? What is this? ናዝዳክ ኮይኑ is that rate sensitive ዶ ይኸውን? እንድሕር rate sensitive ኮይኑ should be good. Okay, 5 years. No, my friend. 5 years is like negative 92.84. This is not long-term investing, my friend. I'm sorry. Not personal finance. ናይ long term invest ኣይኮነትን እዚኣ። Maybe short trade, yes. Yeah. What is finance history? Not a financial. What it looks like. Wow. You know why? Total revenue, is it in million or billion? Billion እዩ ማለት እዩ። Is it, what it says? All numbers in thousands. Like it's in a million. It's very small. ሽዱሽተ ነጥቢ ገለ። It's a new one. 2022 ክልተ almost 2 millions. Six is negative. Negative. Operating income is negative 50፣ negative 65። 65, 571 times 1000. Yeah, it's negative 65 million. I don't know. I don't know. I really, I don't know. It's not feel comfortable, my friend. See, it's just ማለተይ ሲ the most important, like, I know jumper ካብ 2022 ናብ I think so. 6036 times 1000. ከባቢ 60 ሚልዮን 336 ሽሕን ሸይጣ። ድሓር ግን ናብ down ኮይና። ኣምና ማለት ክሪኣ ከለኹ ብዚ familiar ኣይኮንኩን ምስታ stock ክሪኣ ከለኹ፣ look this. I don't like the negative numbers. Annually ኢና ንርኢ ዘለና። What is balance sheet? What is total assets have? ኦኬ፣ 2023 22 was doing great, 108። And then 23 is down, 64 ቀኒሱ ንባዕሉ። Why is this? 105, 108, 103። Liability almost 23፣ 34 ነይርዋ፣ ድሓር 23። Total equity negative, capitalization, yeah, this is ማለት እንታይ እዩ? ከምዚ ትሬድ ትገብረላ እንድሕር ኮንካ looks good፣ ግን ናይ ሎንግ ተርም ክትወስዳ ኣይትኽእልን ኢኻ። ኦፕሬቲንግ ካሽ ፍሎ ስራ እዩ። ካሽ ፍሎ ካስ ኔጌቲቭ እዩ ዘሎ። ወላ ሓንቲ ካሽ ፍሎ ኣይገበረትን። ኔጌቲቭ 62፣ ኔጌቲቭ 60፣ ኔጌቲቭ 47 ታይምስ 1000 ማለት እዩ። እዘን ሚሊየንስ። ሶ እዚ ፖዚቲቭ ከርኢ ኣለዎ። እንታይ ካሽ ፍሎ ዝበሃል የብላን። ፍሪ ካሽ ፍሎ ኔጌቲቭ 54፣ 72፣ 64፣ always negative, always negative. Why do you want that risk, my friend? I don't know ከመይ ጌርካ ከመሪፅካ። I have no idea, but like kind of confused. Share issued 250። Okay, all right. Okay, all right, okay, all right. So maybe ትሬድ ክትገብረላ ኣለካ፣ መፅናዕቲ ኣለካ። ከምዚ ፋይናንሻል ክሪኦ ከለኹ ግን ኣነ ከም ደስ በለ ኣነ ሎንግ ታይም ሎንግ ተርም ኢንቨስት እንድየ፣ ዋላ መፅናዕተይ እውን ንሱ እዩ። Maybe ናይቶም ትሬድ ዝገብሩ መፅናዕቲ ናይ ባዕሎም ህልዎም ይኸውን። To me, I don't just ከም ክትሪኣ ደስ ይብለኒ። It's not comfortable። ምክንያቱ ብጣዕሚ 5 years እንድሕር፣ ዋላ ቅድሚ 5 ዓመት ኣይኮነትን ነይራ መስለኒ፣ ግን ድሕር ከድና ሲ yeah, looks ናይ 1 month looks down እዩ ነይሩ። And then 6 months positive ርኢና ኢና፣ 33 ፕሮፊት ገይራ እያ። And then year to date is okay, 1 year is okay. 169 ኢንክሪዝ ገይራ እያ። I don't see what is PE ratio ናታ። ዲቪደንድ ይልድ የብላን። 52 high weeks 2 ቅርሽን 10 ትበፅሕ ነይራ እያ። ሎው ከዓ ያ 0 34 ሳንቲም ትበፅሕ እያ። So this is the worst. ማክስ እንድሕር ኢልናያ ሲ whatever እንተ መኣሰ ነይራ ካብ 2016 ገፃ፣ እዛ ስታክ እዚኣስ ካብ 2014 ገፃ ነይራ። So look, this all bloody red. ክንደይ ነይራ ሽዑ መሲልካ? ዎው፣ 660 ቅርሺ። Ho ho, what is the stock? OCGN, like it's Nasdaq. Ho, my friend, look this. 660 ንሓደ ሸር ነይሩ ኣብ 2014። So ካብ 2018 በቃ ፍፅም ፍላት እያ ከይዳ ናብ ቅርሽን ገለን። That's it. Okay, who's the CEO? Okay, founder. Okay, yeah, 2013 እዮም ኣልቢን። Number of employees 65 ኤምፕሎይ ኣለዋ ሰራሕተኛ። Well, revenue is increase, yeah, 135% increase ገይሩ ካብ ናይ last year ርኢና ኢና። ግን net income is negative. This is the worst. So that net income እንድሕር negative ኮይኑ is how do you do? And then EPS also negative. Net profit margin and negative. Yeah, totally not long investment ኣይኮነትን። Make sure እንድሕር short term ኮይና ማለት short trade ክትገብር እንድሕር ደሊኻ፣ yeah, you can just, it's, oh, biopharmaceutical. Okay, company, that company is focusing on discovering, developing and then commercializing and then gene and cell therapy. Okay, biography and vaccine. Oh, all right, ምስ vaccine ናይ ሕክምና ናይ just, yes, yeah, ምስ ሕክምና ዝተኣሰሪ ኩሉ ስራሓ፣ vaccine, biologic and then cell therapies. Okay, pipelines include modifier. Okay, gene therapy platform. Okay, makes sense. Okay, Pennsylvania. Okay. All right, my friend. No, yeah, to me, it's not worse. Okay, thank you. Sorry. ህልል ግዜ ጥፊእና ኣላ መስለኒ እዚኣ። ያ ገሬ ትሬድ ትገብር እንድሕር ኮንካ ጥራሕ ኢኻ ሰዓት መኣስ ትፈልጣ። ምስ ናይ ኣብ ላይክ ምስ ናይ ሕክምና ተኣሰር እዩ። So it's nothing። እንታይ እየ ጠርጢረ ኣነ ምስዚ ናይ ወለድ ናይ ኢንተረስት ሬት ካምፓኒ እንድሕር ኮይና ሜይቢ ምስኡ ሃይ ከም ዘሎ ሃይ ክትከውን ትኽእል እያ። ኮይኑ እዚኣ ግን ምስ ቫክሲን ምስ ናይ ቴራፒ ምስ ካልእ ዝተኣሰር እያ። እቲ ናታ ፕሮዲስ ትገብሮ 65 ሰራሕተኛ ኣለዋ። እቲ the worst is net profit ናታ ኔጌቲቭ 15 እዩ ዘሎ። እዚ ሚሊዮን ማለት እዩ። And then እቲ ናህና፣ ሶሪ፣ እቲ ናታ ግሮስ ማርጂን እውን ኔጌቲቭ 1330 ገለን 660 ዝነበረስ ናብ ገለ ወሪዳ ኣላ። So it's maybe technical ናይ ትሬድ ካምፓኒ ክትከውን ትኽእል እያ። I don't know፣ መፅናዕቲ ይገበርኩላን ኣነ፣ ጀስት ምሳኻ ኣብዚኣ ሰርች ዝገብራ ዘለኹ። ናይ ትሬድ ካምፓኒ ክትከውን ትኽእል እያ። እንታይ እቲ ፊቸር ናታ? We don't know that. You gotta study, my friend. Thanks, guys. All right, bye bye.